ሰላም ሰላም ህፃናት ከመይ ቀኒኹም ደሃን ደቐኒኹም እሺ ኑፋዓት ኣብ ዝሓለፈ ትምህርትና ብዛዕባ ክልተ እግሮም ፊደላት ናይ ትግርኛ ተማሂርና ነርና ሓቂ ዶ ብዛዕባኦም ከዓ ዕዮ ገዛ ሰሪሕና ክንመጽእ ከም ዘለና ተሰማሚዕና ነርና ሓቂ ሰሪሕኩሞም ዶ ኑፋዓት ጂ ካብቶም ክልተ እግሮም ፊደላት ዝተማሃርናዮም نعم ዝዝክሮም ብዛዕባኦም መነመን ከም ዝበሃሉ ዝነግረኒ መን ኣሎ መን ክነግረኒ ይኽእል ኣሚ እሺ ب بو بي با ب بي با س سو س شو في س س سي سو برافو نوف عمي نوف ስለዚህ ኣብ ዝሓለፈ ትምህርትና ብዛዕባ ፊደል በን ብዛዕባ ፊደል ሰን ተማሂርና ነርና ሓቂሮ ብዛዕባ ፊደል ሰ ኻኒ ኣብ መወዳእታ ዕዮ ገዛ ተዋሂቡኩም ነይሩ ነቲ ዕዮ ገዛ ኩላትኩም ሰሪሕኩሞ ዶ ንፋዓት ስለዚህ ናይ ሎማዓንቲ ትምህርትና ኻኒ ሓደ ካብቶም ክልተ እግሮም ፊደላት ናይ ትግርኛ ኮይኑ ንምሃሮ ፊደል እንታይ ይበሃል ፊደል ሸ ይበሃል ስለዚህ ኩላትኩም ደድሕረይ መምስ ኣድመጽኩ ደድሕረይ ክትድምጽ ደድሕረይ ክትብሉ ኢኹም እሺ ራይ ተዳሊኹም ዶ ንፋዓት እዚ ፊደል እዚ እንታይ ይበሃል ፊደል ሸ ፊደል ሸ ሹ ሺ ሻ ሼ ሽ ሾ ሾ ሸ ሹ ሺ ሻ ሼ ሽ ሾ ሾ ሸ ሹ ሺ ሻ ሼ ሽ ሾ ሾ ብራቮታት እዚ ኣብዛ ስእሊ ንሪኣ ዘለና እዚኣ ትሪእዋ ኣለኹምሽ ንፋዓት እንታይ ትበሃል ብትግርኛ ስም ናይዛ ስእሊ እዚኣ እንታይ ትበሃል መን ክነግረኒ ይኽእል ስማ ክነግረኒ ዝኽእል መን ኣሎ ሳምሪ እሺ እንታይ ትበሃል ንፍዕቲ ሸበጥ ከመይ ትጽሓፍ ከመይ ከም ትጽሓፍ ትፈልጥዋ ዶ ጽሒፍኩም ትኽእልዋ ንፋዓት ሸ በ ጥ ሸበጥ ሸ በ ጥ ሸበጥ ንፋዓት ኣብዛ ስእሊ ትረኣያኩም ኣላ ምሽ ኣብዛ እንታይ ትሪኡ ኣለኹም መግቢ ዝተቐረበ መግቢ ሓቂ ዶ እዚ መግቢ ኣብ ምንታይ ተቐሪቡ ኣሎ እዛ መግቢ መቐረቢት ዘላ እዛ ንብረት እንታይ ትበሃል ስማ ብፊደል ሰ እዩ ዝጅምር እንታይ ኢልና ንፅዋዓ መን ክነግረኒ ይኽእል ሶሊ እሺ እንታይ ትበሃል ብራቮ ሸሓነ ክትፅሕፍዋ ትኽእሉ ዶ ከመይ ጌርካ ትፅሓፍ ሸ ሓ ነ ሸሓነ ሸ ሓ ነ ሸሓነ ንፋዓት ኣብዚኣ እንታይ ትሪኡ ኣለኹም ስእሊ ይረኣየኩም ኣሎ ደብዚ ኣብ ስእሊ እንታይ ትሪኡ ኣለኹም መን ኣሎ ክነግረኒ ዝኽእል ዋው ንፍዕቲ ሳምሪ ሸርፊ ሸ ር ፍ
شرفي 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 بتعم نفعات شو شي شا شه شو شو شي شا شو برافو تات نفعات شي شا شه شو شي شا شو شي بفيدل شي زجمر سم زنقران من አሎ بفيدل شي زجمر سم كنقران زخل من አሎ ኣብዛ ስእሊ ትሪእዋ ኣለኹም ዶ ኣብዛ እንታይ ንርኢ ኣለና ኣብዛ እንታይ ትሪኡ ኣለኹም መን ክነግረኒ ይኽእል ጴጥሮስ እንታይ ትርኢ ኣለኻ ብራቮ ብራቮ ቀሺ ቀሺ ከመይ ጌርካ ይፅሓፍ ቀሺ ከመይ ከም ትፅሓፍ ትፈልጥዋ ዶ ብራቮታት ቀሺ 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 نوفع شا شه شو شا شه شو شا شه شو فيدل شا شا ኣብዛ ስእሊ እንታይ ትሪኡ ኣለኹም ብፊደል ሻ ዝጅምር ስማ ኣብዛ እንታይ ትሪኡ ኣለኹም መን ኣሎ ክነግረኒ ዝኽእል እዚኣ ኸ ትሪእዋ ኣለኹም ዶ እዚኣ ከይተቆርፀት ከላ ማለት እዩ እዚኣ ኸዓኒ ምስ ተቆረፀት እንታይ ትበሃል መን ኣሎ ክነግረኒ ዝኽእል እዚኣ እንታይ ከም ትበሃል ኣይትፈልጥዋን ካብዚኣ እንዳትሰርሕ ሓቂ ዶ እወ እንታይ ትበሃል ሻምብቆ ሻምብቆ ከመይ ትፅሓፍ ሻ ን ብ ቆ ሻንብቆ ሻ ን ብ ቆ ሻንብቆ ስለዚ እዚኣ እንታይ ትበሃል እዚኣ መሳርሒት ሙዚቃ እንታይ ኢልና ንፅዋዓ ሻምብቆ ካበይ ትስራሕ ካብዚ ማለት እዩ ካብዚ ንሪኦ ዘለና ጌርካ ክትስራሕ ትኽእል እያ ሻምብቆ ንፉዓት ሻ ሻንብቆ እዚኣ እንታይ ትበሃል ብሻ ትጅምር እዚኣ ትሪእዋ ኣለኹም ዶ እዛ ስእሊ እንታይ ትበሃል ስማ ብሻ ትጅምር መን ኣሎ ክነግረኒ ድኽእል ቀላል ሓቂ ዶ ያ ንፉዓት እንታይ ትበሃል ሳምሪ ሻሂ ንፈቲ ሻሂ ሻሂ ከመይ ትፅሓፍ ሻሂ ከመይ ትፅሓፍ መን ኣሎ ድነግረኒ መን ኣሎ ክፅሕፋ ዝኽእል ኣሚ እሺ ከመይ ትፅሓፍ ብራቮ ብራቮ ሻሂ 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 نفع ش ش شو ش ش شو ش
بفيدل شي زجمر سم زنقراني بفيدل شي زجمر سمو انتهى له مانا لخ نقراني زغل اسكبزا سلين رأي أبزي أتري لهم ده حكيرو أبزا سلين تايتري لهم مانا لخ نقراني زغل أبزي أنت تايتري لهم واو نفعات نفيتي سولي طيب بهالزي شيخ كما يتصحف شيخ كما يتصحف يا شيخ شيخ برافو تات شيخ انتي مالتيو شيخ انتي مالتيو مانا لود نقراني شيخ قشي اب تغرينيا انتي بحال قشي اب مسلمنا خاني شيخ إلنا نتوى شيخ مرحا حيمانت مالتي شيخ مرحا حيمانت نوفعات شو شو بفيدل ش زجمر سم مانا لخ نقرأ نزخل بفيدل ش زجمر أسماتهم كنقرأ نزخل مانا اللو من كنقرأ نيخل إيش سامري إزي أنت تبهال زيات ريال لهم مش دو ساسل إزي أنت لنا نسوع سمنا إزي أنت يبهال قوبز شمعة بخمي يتصحف كمي يقرنا نصحفه شمعة شمعة نفتي إزي أخذ تريوال لهم مش أبزا سلي أب إيدو انت هزلو بإيدو أبزي انت هزلو زيا بون الحكيرو أبزا بون كتوا دلي زلو زيا تصعدا تريوال زلهم زا كباب تصعدا زيا انت تبهال تا واو شكر كما يتصحف شكر بتعم نفعات شو زي أنت تبهال واو زي أنت اللي نتوعى زي أسفلت له نزي أبزا سئل زلا سما أسفلت له تاي تبهال براشو تاي تبهال براشو براشو نفعات إيش نفعت تمهارو حج خاني فيدل شي كاب شي جميرنا سكاب شو بحسب حبيرنا كن مهارنا حجي تدهري ززبر كوهد دقمهم إشي رايدو لازي حجي أنا قدمي خبلي صوم كاني تدهري تدقمو مالتي ترى لهم دو نفعات إذا فيدل زي أنتي نبلا فيدل شي زي هانتاي نبلا شي زي هانتاي تبهال شو شي شا شي شو شي
شا شا شي شي ش ش شا شا ش شو شو شي شي شا شا شي شي ش ش شا شا ش ش شو شو شي شي شا شا شي شي ش ش شا شا برافوታት برافوታት نوفعات نوفعات ሕጂ ኸዓኒ እንታይ ክንገብርና እዚኦም ትሪእዎም ኣለኹም ዶ ዝጎደለ ቦታ ምላእ ዝጎደለ ቦታ ምላእ ነዚኦም ዝጎደሉ ቦታታት ኣብ ገዛኹም ኮይንኩም ንዝመፅእ ዘሎ ስጋብ ንራኸብ ነዚኦም መሊእኩሞም ክትመፂኹም እሺ እዛ ቀዳመይቲ ፊደል እንታይ ትበሃል እዚኣ ሸ ተጻሒፋ ኣላ ኣብዚኣ ትመጽእ ባዕልኹም ትጽሕፍዋ እንታይ ትጻሕፍ ኣብዚኣ ባዕልኹም ትጽሕፍዋ ሺ ሺ ሺ ምስ በልና ኣብዚኣ እንታይ ፊደል ትመጽእ እንታይ ትመጽእ ባዕልኹም እዚኣ እውን ትጽሕፍዋ ባዕልኹም ትጽሕፍዋ ኣብዚኣ እንታይ ትበሃል እዚኣ ሸ ሸ ድሕሪ ሸ ምስ በልካ ትመጽእ ፊደል ኣብዚኣ እንታይ ኣደላ ኣብዚኣ ድሕሪ ሸ ትመጽእ ፊደል እንደገና ኣብዚኣ ኸ ናይ መወዳእታ ፊደል እንታይ ትበሃል ትነግሩ ትጽሕፍዋ ማለት እዩ ልክ ንኹለን እዚአን ኣብዘን ጎዲለን ዘለዋ ቦታታት መሊእኩም ወዲኹመን ትመጽእ ሕራይ ሸ ዳሽ ዳሽ ሻ ሾ ሸ ሹ ሽ ሽ ሸ ሺ ዳሽ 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 ሾ ሾ ስለዚ ነዚአን ጽቡቕ ጌርኩም ጽሒፍኩም ወዲኹመን ትመጽኡ ሕራይ ንፋዓት ንፋዓት ብጣዕሚ ንፋዓት ስለዚ ስጋብ ኣብ ዝቕጽል መደብና ብኻልእ ፊደል ንራኸብ ንኹላትኩም ኣብ ዘለኹሞ ሰላም ቅነ ቻው ቻው